ዜና ረፍቲ ቀደም ድምጻዊ ዑስማን አብደርሂም አብ መበል 76 ዓመቱ አሪፎ ሎሚ ሸሞን ተመስከረም 2024 እቲ ውሪዩን ፍቱን ቀደም ድምጻዊ ዑስማን አብደርሂም አብ መበል 76 ዓመት ዕድሜው አብ ሃገረ ወጻይ ሽወደን ብድኻም ዘዓለም አሪፎ ቀደም ድምጻዊ ዑስማን ካብ ኣቦኡ ነፍሲሄር ሓጂ ዓብደራሒም ኣዲኡ ብኢደን በሊዐስ ኣብ ዓመተ 1948 ኣብ ወደባዊት ከተማ ምፅዋዕ ተወሊዱ። ኣብ ከተማ ኣስመራ ድሕሪ ምዕባይ ኣብ 64 ድማ ኣብ መድረኽ ስነ ጥበብ ተፀንበረ። እንተኾነ ንፈለማ እዋን ዝደረፈላ ኣብ እንዳኣሙን ዓርኩ ነበር ኣቶ ብርሃነ ተፈሪ ናይ ልደት ጽንብል ምዃኑ ዝፍለጥ እዩ። ስነ ጥበበኛ ዑስማን ኣብ ኣዲስ ኣበባ ኣብ ምምስራት መደበር ቴሌቭዥን ኢትዮጵያ ብቋንቋ ትግርኛ ኣብ ስቱድዮ እቲ መደበር ካብ ዝደረፉ ሒደት ታሪኸኛታት ሓደ እዩ። ኣብ ኣስመራ ድማ ከም ሮኬትን ማትኣን ዝኣመሰሉ መድረኻት ስነ ጥበባዊ ስራሕቱ ከላሊ ዝኽኣለ ቀደም ድምፃዊ ዑስማን ንጉስ ሙዚቃ ትግርኛ ዝብል ስም ከም ዝተመጠወ ቤተሰብ ሙዚቃ ዝህብዎ ሓበሬታ የረድእ። ዑስማን ድሕሪ ብሰሪ ጥበባዊ ስራሕቶም ዘጋጠሞም ብድሆታት ወንቓል ስሒዝዎ ኣብ ወርሒ ታሕሳስ 1974 ናብ ዕጥቃዊ ቃልሲ ሜዳ ክወርድ ተቐሰበ። ኣብ ሜዳ ብሕሪኡ ኣብ መሳርዕ ተጋድሎ ሓርነት ኤርትራ ተጸንበረ። ዑስማን ዝተፈላለዩ ንፍቕራውን ማሕበራውን ህይወት ዘድህስሱን ሃገራውነትን ቃልስን ዘበራብሩ ፍርያት ጥበብ ብምፍራይ በቲ ሓያል ዓሚቕ ትሕዝቶ ዘለዎ ስነ ጥበባዊ ፍርያቱ ከይተሓለለ ዘበርከተ ቀደም ስነ ጥበባዊ እዩ። ኣባል ባህሊ ውድብ ተሓኤ ብምዃን ድማ ኣብ ውሽጥን ወፃን ሃገራዊ ኣበርክቶ ካብ ግዜ ናብ ግዜ ክዕዝዞ ከም ዝተረአየ ማህደር ታሪኹ የረድእ። ድሕሪ 1991 እንተኾነ እውን ከም ኩሉ ኤርትራዊ ኣወፃኢ ዝነበረ ናብ ሃገሩ ብምእታው ስነ ጥበባዊ ስራሕቱ ክቐፅል ክኢል እዩ። ብድሕሪኡ ድማ ባርነት ስርዓት ክደፍ ከም ኣርዑት ባርነት መሪርዎ ኣብ ኣጋ እርጋኑ ናብ ስደት ክምርሕ ተገደደ። ኣብ ሽወደን ድማ ክነብር ጸንሐ። ስነ ጥበበኛ ዑስማን ንልዕሊ 6 ዓመታት ኣብ መድረኽ ስነ ጥበብ ኤርትራ ደርማሳ በርክቶ ብምብርካት ኣዝዮም ተዘከርትን ተፈተውትን ስራሓት ጥበብ ዘቕረበ ቀደም ስነ ጥበበኛ እዩ። ሎሚ ሸሞንተ መስከረም ድማ ዜና ዕረፍቱ ካብ ሽወደን ተቓሊሑሎ። ዑስማን ከም ሰብ ሕያዋይን ጥዑምን ከም ዝኾነ ፈለጥቲ ይምስክሩ። ኣብ ልዕሊ እዚ ድማ ኣብ ኣፈላላይን ወገናውነትን ዘይኣምን ሰብኣውነት ሕላገት ገይሩ ዝልለይ ምዃኑ ንልዕሊ ፍርቂ ዘመን ዝፈልጥዎ ምስክርነቶም ይህብሉ። ቀደም ወወናም ስነ ጥበበኛ ዑስማን ብሰላም ዕረፍ። ስድራ ቤቶን መቕረቦን ድማ ጽንዓት ይሃብ ክንብል ንፈቱ። ወትሩ ኣብ ልብና ኢኻ ልቢ ብዙሓት ብጥበብካ ንዓመታት ዝማረኽካ ብረቂቕ ጥበብካ ዘምሃርካን ዘዘናግዓኻን ኣብ ማሕበራውን ፖለቲካውን ህይወት ብዙሓት ኣስተምህሮ ዝሃብካ ምዃንካ ድማ ሰነድ ታሪኽካ ዝምስክሮ ብምዃኑ ቅሰን። መንፈስካን ውርሻ ጥበብካን ድማ ንሓዋሩ እናተዘከረን እናኸበረን ክነብር ምዃኑ ጥርጥር የብሎን። መደበር ሳተላይት ቴሌቭዥን ኤሪሳት ደጊማ ንኹሎም ቤተሰብን መቕረብን ጽንዓት ይሃብኩም ትብል